ታሪኽና ዝጅመር ኣብ 1987 ክኸውን እንከሎ ኣብ ናይ ኣሜሪካ ግዝኣት እትርከብ ሃምሻየር እትበሃል ከተማ ሓንቲ ኣደን ሓደ ወዲ 13 ዓመት ቆልዓን እንዳረኣዩና ፊልምና ትጅመር። እዛ ሲንግል ማም እዚኣ ሽማ ኣዴል ትበሃል። ምስ በዓል ገዛኣ ድሕሪ ምፍታሓውን ነዚ ወዲ 13 ዓመት ወዳ ንበይና ከተዕብዩ ካብ ትጅመር ነዊሕ ዓመታት ከም ዘቑፀረት ንርዳእ። ኣዴልን ሄነር ወዳን እውን ሓደ መዓልቲ ከምቲ ልሙድ ናብ ሱፐር ማርኬት ከይዶም እንዳገዛዝኡ እንከለዉ ሓደ ፍራንክ ዝተባሃለ ሰብኣይ ናብ ሄነር ይቐርብ እሞ ናብዚ ሱፐር ማርኬት ደኣ ምስ መን መፂኻ ብምባል ፍራንክ ንሄነር ይሓቶ። ሄነር እውን ትቕብል ኣቢሉ ምስ ማማኤ መፄ ብምባል ይምልሰሉ። ሕጂ እውን ፍራንክ ሕትኡ ቐፂሉ ኣብ እግረይ መጠነኛ ጉድኣት ስለ ዝበፅሓኒ ናብ ገዛ ክትከዱ እንከለኹም ንዓይ እውን እግረ መገድኹም ኣፋኑ እውን ኢኹም ይብሎ። ሄነር እውን ነዚ ጉዳይ ኣቕልል ኣቢሉ ሪኡ ናብ ኣዲኡ ሒዝዎ ይኸይድ። ንኣዴል ኣዲኡ እውን እዚ ወዲ ፍራንክ ይበሃል፣ ናብ ገዛና ክንከይድ እንከለና ከነፋንዎ ንኽእል ዶ ብምባል ነዲኡ ይሓታ። ኣዴል እውን ወዳ ሄነር ፈፂሙ ንዘይፈልጦ ሰብ ክንሱ ከመይ ገይሩ ከምዚ ኢሉ ነፋንዎ ይብለኒ ኢላ ቁሩብ ጥርጣረ ይሓድራ። ሽዑ እውን ኣዴል ምልስ ኣቢላ ከተፋንዎ ከምዘይትኽእልን ከምዘይምችዋን ብትሕትና ትምልሰሉ። ፍራንክ ግን ንሄነር ወዳ ብኽሳዱ ሒዙ ነዚ ዝሓተክ ኩሉ ክትተሓባበረኒ ፈቃደኛ እንተደኣ ዘይኮንኪ ንሄነር ወድኺ ካሃስየ ብምባል ከፈራርሃ ይጅመር። ኣዴል እውን ከም ብሌን ዓይና ትፈትዎ ወዳ ዋላ ሓንቲ ጫፉ ክትንከይ ስለ ዘይትደሊ ወዳ ከይህሰ እንዳፈርሐት እውን ንወደይ ጥራይ ኣይተጉዳእዮ እምበር ናብ ደስ ዝበለካ ቦታ ከብፅሓከ እየ ትብሎ። ሽዑ እውን ካብዚ ሱፐር ማርኬት ከፊሎም እንዳወፁ እንከለዉ ነታ ካሼሪ ፍራንክ የገድዶም ከም ዘሎ ከተረዳኣ ትፍትን እሞ እታ ካሼሪ ግን ዋላ ሓደ ኣይተረድኣን። ብድሕሪ እውን ሰለስቲኦም ተተሓሒዞም ናብ ናይ ኣዴል መኪና ይኣቱ። ፍራንክ እውን ኣብ ድሕሪታ መኪና ምስ ሄነር ወዳ ከፊሉ ሕጂ ነዛ መኪና ናብ ገዛ ክትኸቢል ክዘውር እያ ይብላ፣ ዋላ ሓደ መማረፂ ዘይብላ። ኣዴላ እውን ጉዕዞ ናብ ገዛኣ ትጅምር። ናብ ናይ ኣዴል ገዛ ምስ በፅሑ እውን ናብ ውሽጢ ምስ ኣተዉ ፍራንክ ነቲ ገዛ እንዳተዛወረ ዋላ ሓደ ሰብ ከምዘየለ ብዚ ገዛ ከፃሪ ይጅምር። ኣዴል እውን ካብቲ መስሓቢ ንብረት ተቐምጥ ኣምሲላ ንእሽቶ ካራ ሓቢኣ ናብ ጁባኣ ከተእቱ እንከላ ንርኢ። ፍራንክ እውን ነዚ ጉዳያት ኣፃርዩ ኣብዚ ገዛ ዋላ ሓደ ሰብ ከምዘየለ ምስ ፈለጠ ኣብቲ ወንበር ከፍ ኢሉ እንከሎ ሄነሪ ሕቶ ክሓቶ ይጅምር። እግርኻ ግን እንታይ ኮንካ ኢኻ ትሕንክስ ዘለኻ ይብሎ። ፍራንክ እውን ንናይ ሄነር ሕቶ ክምልሰሉ ይቕፅል። ካብ ቤት ማእሰርቲ ሓሚመ ንመጥባሕቲ ናብ ሆስፒታል ምስ እተዩኒ መጥባሕቲ ኣካይዶምለይ ደሓን ምስ ኮንኩ ግን ካብቲ ሆስፒታል ካብ ካልኣይ ፎቕ ዘሊለየ ካብ ፖላዊስ ኣምሊጠ ብምባል ከይሓፈረ ብግልፂ ነዚ ጉዳይ የረድኦ። ቅፅል ኣቢሉ እውን ፍራንክ ንኣዴል ሎሚ ምሸት ኣብ ገዛኺ እየ ክሓድር፣ ለይቲ ገስጊሰ ግን ብባቡር ጌረ ካብዚ ቦታ ክኸይድ ንሎሚ ምሸት ጥራይ ኣብዚ ቦታ ክሓድር ፍቐድለይ ይብላ። ኣገዲዱ ናብ ገዛ ኣቲኹ ንሱ ፍቓዳ ኸኣ ይሓትት እምበር ኣዴል ግን ካብ ፖላዊስ ኣምሊጡ ብፖላዊስ ዝድለ ዘሎ ገበነኛ ብምዃኑ ንዓይን ንውላደይን ክጎድኣና ይኽእል ኢላ ስለ ዝሓሰበት ኣነ ብገዛየ ይሕድረካኒ ሕጂ ብቕልጡፍ ውፃለይ ጥራይ ኣቐድማ ኣቢልካኮ ብመኪናኺ ኣፋኒይኒ ጥራይ ኸኢልካኒ ነርካ ኢላ ትነግሮ። ፍራንክ ግን ከምዚ ንስኺ ተሓስብኒ ሕማቕ ሰብ ኣይኮንኩን እንዳበለ ንኣዴል ከረዳኣ ይፍትን። ኣብ መንጎ ግን ኣብ ቴሌቭዥን ኣብ ማዕከናት ዜና ናይ ፍራንክ ስእሊ ተለጢፉ እዚ ፍራንክ ዝተባሃለ ሰብ ካብ ቤት ማእሰርቲ ከም ዘምለጠን ዝረኣዮ እውን ንፖሊስ ክሕብር ከም ዘለዎን ኣዝዩ ጨካን ገበነኛን ንሰበይቲ ቀቲሉ እውን ን18 ዓመታት ተፈሪድዎ ኣብ ቤት ማእሰርቲ ከም ዝፀንሐ ብቴሌቭዥን ብዜና በዓል ኣዴል ይሰምዑ። ፍራንክ እውን ነዚ ነገር እዚ ሰባት ከም ዝብልዎ ኣይኮነን። ኣነ ንሰበይተይ በጋጣሚ ብሓደጋ እምበር ኮነይ ለይቀተልክዋን
እንዳበለን ዝገበኑ ከሸፋፉነ ይፍትን ቀጺሉውን ንሎም ምሸት ጥራይ ኣብ ገዛ ኸነኻሓድር ፍቐድለይ እንዳበለ ኽልምና ይጅመር ኣዲልውን ኣብ ገዛይ እንተዳ ኣሕዲረካኮ ነዚ ጉዳይ እዚ ፖላዊስ እንተፈሊጦም ኣነውን ከም ተጠርጣሪ ትገበነኛ ናብ ቤት ማእሰርቲ ክኣቱ ይኽእል እንዳበለት ተረድኦ ሚስክነይቲ ኣዲል ብድሕሪ ዝውን ፍራንክ ፖላዊስ ናይ ገበነኛ ተሓባባሪት ኢሎም ከይኣስሩ ኸመታን ኣነ ብዚ ወንበር ኢድክን እግርኽን ከኣስረኪ ኣጋጣም ፖላዊስ እንተመጺኦምውን ኣገዲደ ከም ዝሓዝኩ ኽዳ እምበር ንዓይ ከም ዝተሓባበርክኒ ኣይክፈልጡን እዮም ብምባል ኣብዚ ኸፍ መበሊ ኣስራሞ ሽዑውን ናብ ክሽና ኣትዩ ድራር ከብስል ይጅምር ነደን ወድንውን ነዚ ዝሰርሖ መግቢ ክምግቦም እንከሎ ንሪኦ ብድሕሪ ዝውን ፍራንክ ጎቦ ኾይኑ ነታ ትመጽእ ባቡር ከጽበ ይጅምር እታ ባቡር ግን ኣብዛ ምሸት እዚኣ ኣይመጸትን ንጽባሒቱ እውን ፍራንክ ንኣዲልን ንሄነርን ካብቲ ዝኣሰሮም ይፈትሖም ኣብዛ ትቕጽል ንግሆውን ፍራንክ ጽቡቕ ቁርሲ የዳለዉ እሞ ምስ ሄነር ከፍ ኢሉ እንዳተመገቡ ሄነርውን ባባ ምስ ማማ እንከሎ ካብ ካልኦት ኣንሽቲ ዝወለዶም የሕዋተይ ኣለውኒ እንዳበለ ብዛዕባ ስድራ ቤቱ ኸዕልሎ ይጅምር ዕላሎም እንዳቐጸለ መጺውን ኣብ መንጎ ግን ኣዲላ ትመጽእ እሞ ምስኣቶም ትሕወስ ካብቲ ፍራንክ ዝሰርሖ ምግቢውን ኣልዒላ ኣዲል ምስ በልዐት ንምውዳእታ ግዜ ሰብኣያ ኣብሲልላ ዝነበረን ምስ ሰብኣያ ዘሕለፈቶ ጽቡቕ ግዜ ኣዲል ትዝክር ብድሕርዚ ጽቡቕ ናይ ቁርሲ ግዜውን ኣብዛ መዓልቲ እዚኣውን ካብዛ ኸተማ ተውፅኦ ባቡር ከይመጸት ትተርፍ ፍራንክውን ኣብዚ ገዛ እንዳተዛወረ ዝተባላሸውን ዝፈራረሱን ናይ ኣዲል ገዛ ክዕርዮምን ክሕድሶምን እንከሎ ንሪኦ ዝተባላሸወት መኪናውን ክዕርየላ እንከሎ ንሪኦ እዚ ጥራይ እውን ኣይኮነን ነቲ ዝተባላሸወ ናይ ማይ ቱቦውን ይዕርዮሞ ነዚ ኹሉ ስራሕ ምስ ወድአውን ምስ ሄነሪ ኣብ ደገ ክጻወት እንከሎ ንሪኦ ድሕሪ ሰዓት እውን ኣዲል ነዚ ፍራንክ ዝገበሮ ኹሉ ነገር ከም ውዕለታ እንዳረኣየትን እንዳሓሰበትን ነቲ ዝተቐደደ ናይ ፍራንክ ክዳን ክትሰፍየሉ ትጅምር ሃንደበት ግን ብሰላም ከፍ ኢሎም እንከለዉ ናይ ኣዲል ገዛ ይኹሕኳሕ በዚ ነገር እዚውን ፍራንክ ኣዝዩ ይሰናበድ እሞ ካብቲ ኸፍ ዝበለ ተሲኡ ንኣዲል ሓኒቑዋ ይጽጋዕ ሽዑውን ንሄነር ነቲ ማዕጾ ንክኸፍቶ ይነግሮ ነቲ ማዕጾ ምስ ከፈቶ እዚ ዝኹሕኩሕ ዝነበረ ሰብኣይ ቢል ዝተባህለ ጎረቤቶም ኮይኑ ይጸንሕ ሽዑውን ኣዲኻ የላ እንድያ እዘን ጽቡቓት ኣፕላት ንዓኻን ነዴኻን ሒዘልኩም መጺእ ኣለኹ ብምባል ንሄነር ይህቦ ሽዑውን ቢል ቅጽል ኣቢሉ ኣብ ዜና ኸሰሚዕኩም ዶ ሓደ ገበነኛ ካብ ቤት ማእሰር ተምሊጡሎ ንስኻን ኣዴኻን እውን ጥንቅቕ በሉ ኢኹም ይብሎ ሽዑውን ቢል ካብዚ ቦታ ይኸይድ እሞ ሄነር እውን ናብ ውሽጢ ኣትዩ ነቲ ማዕጾ ይዓጾ ሽዑውን ፍራንክ ፖላዊስ ከም ዘይኮኑ ስለ ዝፈለጠ ክረጋጋ ይጅምር በዚ ዝጎረቤቶም ቢል ዘምጽኦ ኣፕል እውን ፍራንክ ከመይ ጌርካ ጥዑም መግቢ ከም ዝስራሕ ንኣዲልን ንሄነርን ወዳ ከርእዮም እንከሎን ብሓደ ክሰርሑ እንከለዉ ንሪኦም ኣብዚ ግዜ እውን ኣዴላን ፍራንክን ደሓን ጽቡቕ ክቀራረቡ ይጅምሩ ነዚ ምግቢ ሰሪሖም ምስ ወድኡውን ሄነሪ ካብ ፍራንክን ካብ ኣዴላን ተፈልዩ ኣብ ክፍሉ ቪድዮ ጌም ክጻወት እንከሎ ንሪኦ ኣዴላን ፍራንክን እውን ብሓንሳብ ንሪኦም ኣዴላ ኣብ ኣፍ ልቢ ፍራንክ ደቂሳ ነዚ ነገር እዚውን ሄነሪ ይርኢ በዚ እውን ኣየብቅዐን ፍራንክን ኣዴላን ብሓንሳብ ይሓድሩ ሄነር እውን ነዚ ኹሉ ዝሪኦ ዘሎ ነገር ኣዲኡ ቐልጢፋ ምስ ዋላ ሓደ ረኺባቶን ሪኣቶን ዘይትፈልጥ ጋሻ ሰብ ቀልጢፋ ብፍቕሪ ምስናፋ ሄነር ይፈተወን በዚ ነገር እዚውን ስግኣት ካሓድሮ ይጅመር ኣብዚ ቕጽል መዓልቲ እውን ፍራንክ ዝተባላሸው ነገራት ሕጂ እውን ክዕርን ከስተኻኽልን እንከሎ ንሪኦ ኣዴላ እውን እንዳሓገዘቶ ከም ነዊሕ ብሓንሳብ ዝጸንሑ ሰብኣይን ሰበይትን ግዚኦም ከሕልፍዎ እንከለዉ ንሪኦም ንሄነር እውን ፍራንክ ናይ መኪና ጎማ ከመይ ጌርካ ከም ዝቕየር ክምህሮ ይውዕል ሄነር እውን ዘይፈልጦ ነገር ብምፍላጡ በዚ ነገር እዚ ሕጉስ ኮይኑ ይውዕል
ድሕሪ ዝውን ሄነሪ ኣስቤዛ ንኸምጽእ ናብ ሱፐርማርኬት ይለኣኽ። ናብ ገዛ ምስ ተመልሰ ግን ኣብዚ ውሽጢ ገዛ ኤቨሊን ዝተባህለት ጎረቤቶም ኣብዚ ሳሎን ተጸንሖ። ሽዑ እውን ኣዴኻ የላ እንድያ ኣበይ ኣላ ኢላ ናብ ውሽጢ ክትከይድ ምስ በለት ግን ሄነሪ ነቲ ኣብ ገዝኦም ተሓቢኡ ዘሎ ፍራንክ እዛ ጎረቤቶም ኤቨሊን ከይትሪኦ መታን ናብ ውሽጢ ንኣዴላ ክትጽዋዕ ኢላ ክትኣቱ ምስ በለት ጽንሐ ባዕለይ ክጽውዕ ኣልኪሉ ደው የብላ። ኣዴለ እውን ትመጽእ እሞ ኤቨሊን ቅድሚ ንፍራንክ ምርኣያ ናብ ደገ የውፅያ እንታይ ደልያ ከም ዝመጸት ተሓታ። ሓንቲ ዝኸዳ ጉዳይ ኣለትኒ ወደይ ምሳኺ ይጽናሓለ ኢላ ነቲ ብዊልቸር ዝንቀሳቐስ ወዳ ምስኣ ንኽጸንሕ ንኣዴል ትነግራ። ኣዴል እውን እምቢ ክትብል ይኸብዳ እሞ ኤቨሊን እውን ቀልጢፈ እየ ክምለስ ብዙሕ ሰዓታት ኣይወስድን ኢላ ምስኣ ገዲፋቶ ትኸይድ። ኤቨሊን ምስ ከደት እውን ነዚ ብዊልቸር ዝንቀሳቐስ ቆልዓ ናብ ገዝኦም የእትይዎ። እዚ ቆልዓ ምንቅስቓስ ጥራይ ዘይኮነስ ምዝራብ እውን ኣይክእልን እዩ። ፍራንክ እውን ነዚ ነገር እዚ ምስ ተዓዘበ ዋላ ሓደ ስግኣት ዝበሃል ኣይተሰምዖን። ምስዚ ቆልዓ ክዕልል ይጅምር። ኩላቶም እውን ብሓንሳብ ተኣኪቦም ኣጋምሸት ቴሌቭዥን እንዳረኣዩ እንከለዉ ብዜና እውን ነዚ ፍራንክ ዝተባህለ ገበነኛ ዝረኣየ ሰብ እንተሎ ናብ ፖሊስ ንኽሕብር ምስ ናይ ፍራንክ ስእሊ ገይሮም ኣብ ቲቪ ኸርእይዎ እንከለዉ ንርኢ። እዚ ክዛረብን ክንቀሳቐስን ዘይክእል ወዲ ኤቨሊን እውን ዋላ ዳ ኣይዛረብ እምበር እዚ ሙሉእ መዓልቲ ምስኡ ዝወዓለ ሰብ ገበነኛ ከም ዝኾነን ይድለ ከም ዘሎን ይፈልጥ። እዚ ድሕሪ ምዃኑ እውን ነዚ ቆልዓ ኣዲኡ ኤቨሊን ካብቲ ዝኸደቶ ትመጽእ እሞ ናብቲ ገዛ ቅድሚ ምእተዋ እውን ፍራንክ ኤቨሊን ክሳብ ትኸይድ ኣብ ውሽጢ ይሕባ። ኤቨሊን ናብዚ ውሽጢ ገዛ ምስ ኣተወት እውን እዚ ክዛረብ ዘይክእል ቆልዓ እቲ ገበነኛ ፍራንክ ኣብዚ ገዛ እዚ ከም ዘሎ ንምሕባር ብድምፂ እንዳወጨጨን እንዳተንቀሳቐሰን ክነግራ ይፍትን። ኤቨሊን እውን ኣዲኡ ናብ ገዝኡ ክትወስዶ ከም ዝመጸት ምስ ፈለጠ ተሓጒሱ ድምፂ የውፅእ ዘሎ መሲልዋ ስቕ ንኽብል ዋላ እኳ እንተነገረቶ ወዳ ግን ነዚ ዝገብሮ ዘሎ ነገር ከቋርጾ ይከኣለን። ሕጂ እውን መመሊሱ ምውጫጩ ይቕጽል። ኤቨሊን እውን በዚ ወዳ ዝገብሮ ዘሎ ነገር ሓሪቓ ብጽፍዒት ተሃርሞ። ሽዑ እውን ካብዚ ገዛ ሒዛቶ ናብ ገዛኣ ትኸይድ። ኣብዛ ምሸት እዚኣ እውን ኣብ መደቀሲ ክፍሊ ኮይኖም ፍራንክን ኣዲኡ ኣዴላን ካብዚ ዘለዎ ዓዲ ካብ ኣሜሪካ ናብ ካናዳ ኸይዶም ሓድሽ ህይወት ንኽጅምሩ እንዳተዘራረቡ እንከለዉ ሄነሪ ይሰምዕ። ንጽባሒቱ እውን ሄነሪ ኣብ ከባቢኦም ናብ ዝርከብ ቤተ መጻሕፍቲ ይኸይድ እሞ ብዛዕባ ካናዳ ትበሃል ሃገር ከጻሪ ይጅመር። ከፍ ኢሉ መጽሓፍ እንዳንበበ እንከሎውን ሓንቲ ኤሌኖር ዝተባህለት ጓል ክትዕልሎ ትጅምር እሞ ሓደን ክልተን እንዳበሉ እውን ዕላሎም እንዳወዓየ ይኸይድ። ኣብ ዕላሎም እውን ሄነሪ ምስ ኣደይን ምስ ኣፍቃሪኣን ናብ ካናዳ ክንከይድ ኢና ኢሉ ይነግራ። ኤሌኖር እውን ትቕብል ኣቢላ ሓንቲ ሰብኣይ ዘይብላ ኣደ ፍቃር እንተደኣ ሒዛ ንደቃ ተመሊሳ ቆሊሕ ኢላ ኣይትሪኦምን እያ። ኩሉ ግዜኣ ነፍቃሪኣ ጥራይ ኣትህቦ። እዚ ነገር እዚ ኸይኮነ እንከሎ ግን ንስኻ እዚ ኣፍቃሪኣ ካብ ህይወት ኣዴኻ ከየውፀካ እንከሎ ንስኻ ነዚ ነገር ዘቋርጾ ንፍቕሮም ፋሕፋሕ ኣበለሎም ትብሎ። እዚ ዝሰምዖ ነገር ንሄነሪ ዓብይ ሽብርን ስግኣትን ይፈጥረሉ። ሄነሪ እውን ኣብዚ ኮፍ ኢሉ እንከሎ ንፍራንክ ብዛዕባ ብፖላዊስ ምትሓዝ ክሓስብ ይጅምር። ኣብዛ መዓልቲ እዚኣ እውን ንኣዴላ ናይ ቀደም ሰብኣያ ዝተፋትሐቶ ንሄነሪ ካብ ገዝኡ ምስ ደቁ ኸላልዮን ከዘናግዖን ኢሉ ይወስዶ። ምስዛ ናይ ሕጂ ሰበይቱን ምስ ኣሕዋቱን እውን ድራር እንዳበልዐ ግዜ ኸሕልፍ እንከሎ ንሪኦ። ኣብ መንጎ እዚ ድራር እውን ንሄነሪ ኣቡኡ ኣዴኻ ኣዴላ ኣብ ምንታይ ኩነታት ኣላ ኢሉ ምስ ሓተቶ ሄነሪ እውን ትቕብል ኣቢሉ ማማ ሕጂ ሓደ ፍቃሪ ሒዛላ በዚ ነገር እዚ እውን ሕጉስቲኣ ኾይና ዘላ ይብሎ። ድሕሪ እዚ ድራር እውን እንዳኸዱ እንከለዉ ንሄነሪ ኣቡኡ እዛ ናይ ቀደም ሰበይቱ ኣዴላ ምስ መን ፍቕሪ ከም ዝጀመረት ከወጻጽኦ ይፍትን። ሄነሪ ግን ብዛዕባ ፍራንክን ብዛዕባ ፍቃሪኣን ከይተዛረቦ ናብ ገዝኡ ይምለስ። ናብ ገዝኡ ምስ ተመልሰ ግን
ኣዲኡ ኣዴልን እዚ ገበነኛ ፍራንክን ናይ ሕጂ ኣፍቃሪኣ ማለት እዩ እንዳሰሓቐትን እንዳሳዕስዐትን ይረኽባ። ኣዴል እውን ወዳ ሄነር መምጽኡ ምሳ ዝተውዓለት ገና ናብ ገዝኡ ከይኣተወ ሄነሪ ኣብ ቀረባ እዋን ካብዚ ዓዲ ክንከይድ ኢና ትብሎ። ሄነር እውን ኣብዚ ግዜ እዚ እታ ብላይብረሪ እታ ኣብቲ ቤት መጻሕፍቲ ዝረኸባ ጓል ይዝክራ እሞ ብዛዕባ እታ ጓል ዝበለቶ ነገር እንዳዘከረ እሞ ሕጂ ንዓይ ኣብዚ ንበይነይ ገዲፍክን ንኽትከይድ ኢኻ ማለት ይብላ። ኣነ ኸመይ ገይረ ንዓኻ ገዲፈካ ክኸይድ ይኽእል? ንስኻ እኮ ሓደ ናይ ህይወተይ ኣካል ኢኻ ብምባል ሓቒፋ ከተጸናንዖ ትጅምር። ንጽባሒቱ እውን ናብ ካናዳ ጉዕዞኦም ክገብሩ ጉዕዞኦም ክእክቡ እንከለዉ ንሪኦም። ሄነር እውን ናብታ ኣብቲ ቤት መጻሕፍቲ ዝተላለየ ሓዳሽ ዓርኩ ኤሌኖር ይኸይድ። ጽባሕ ወይ ከዓ ድሕሪ ጽባሕ ምስ ኣደይን ምስ ዝሕጂ ዝተላለየቶ ኣፍቃሪኣን ካብዚ ዓዲ ወፂኦም ናብ ካናዳ ከም ዝኸዱ ይነግራ። ኣብ መንጎ ዕላሎም እውን እዛ ቖልዓ ነዲኡ ኣፍቃሪኣ እቲ ካብ ቤት ማእሰርቲ ዘምለጠ ፍራንክ ክኸውን ከም ዝኽእል ትጥርጥር እሞ ሓደ ታሪኽ ክነግረካ ኢላ ቅድሚ ነዊሕ ዓመታት ሓንቲ ጓል ካብ ቤት ማእሰርቲ ምስ ዘምለጠ ገበነኛ ኣብ ፍቕሪ ትወድቕ። ኣብ መወዳእታ ግን ነዛ ጓልን ነዚ ገበነኛን ፖላዊስ ኣሳጒጎም ይቐትልዎም ብምባል ንሄነር ትነግሮ። ሄነር እውን ነዚ ነገር እዚ ምስ ሰምዐ ኣብ ሓሳቡ ፖላዊስ ንፍራንክ ክሕዝዎ ኢሎም ነዲኡ ተኲሶም ክቐትልዋ እንከለዉ እንዳሓሰበ ክፈርሕ ይጅምር። ኤሌኖር እውን ቅጽል ኣቢላ ንሄነር ኣብ ከንፈሩ ትስዕሞ እሞ ብዙሕ ከይተላለና እንከለና ስለ ዝተፈላለና ደስ ኣይበለንን ብምኻድካ እውን ሕጉስቲ ኣይኮንኩን ምስ በለቶ ተፈናንዮም ይፈላለዩ። ድሕሪ እውን ፊልምና ቅድሚ 18 ዓመት ናብ ድሕሪት ይመልሰና እሞ ናይ ፍራንክ ታሪኽ ከርእየና ይጅምር። ቅድሚ ናብ ቤት ማእሰርቲ ምእታዊ ማለት እዩ። ቅድሚ ዓመታት ፍራንክ ሓንቲ ጽብቕቲ ጎርዞ ተመርዒዩ ሓዳሩ ክደፍእ ዋላ እኳ እንተጀመረ ድሓር ግን ፍራንክ ሰበይቱ ምስ ካልኦታ ወዳት ከም ትወፅእ ይፈልጥ። በዚ እውን ኣይብቃዕን እዚ ወድኻ ኢላ ዝወለደትሉ ቖልዓ ወዱ ከም ዘይኮነ ይፈልጥ። ኣብ ሓንቲ ምሸት እውን ፍራንክን ሰበይቱን በዚ ጉዳይ ክጨቓጨቑ ይጸንሑ እሞ ፍራንክ ኣብ መንጎ ዝዕላል ብሕርቃን ንሰበይቱ ይደፍኣ። ኣብዚ ቅጽበት እውን ሰበይቱ ካብ ተስካላ ወዲቓ ሽዑ ንሽዑ ትመውት። በዚ እውን ኣየብቃዕን ፍራንክን ሰበይቱን እንዳተጨቓጨቑ እንከለዉ ነዛ ንእሽቶ ቖልዓ ኣብቲ ውሽጢ ማይ ረሲዖምዋ እቲ ማይ መሊኡ ህይወታ ከም ዝሓለፈ ንርዳእ። በዚ ምኽንያት እውን ፍራንክ ናብ ቤት ማእሰርቲ ይኣቱ ማለት እዩ። ናብዚ ሕጂ ዘሎ ኩነታት ፊልምና ክመልሰና እንከለውን ኣዴልን ፍራንክን ካብዚ ገዛ ወፂኦም ንክኸዱ ንብረቶም እንዳተርነፉን ነዚ ገዛ እንዳጽረይዎ እንከለውን ሓንቲ ናይ ስንብት ደብዳበ ነብኡ ይጽሕፍ እሞ ናብ ናይ ኣቦኡ ገዛ ኸይዱ ኣብቲ ናይ ፖስታ ሳጥን ሳንዱቕ ኣቐሚጥዎ ናብ ገዝኡ ክምለስ እንከሎ ንሪኦ። ኣብ መንገዱ እውን ሓደ ፖሊስ ብመኪና ይመጽእ እሞ ኣታ ቖልዓ ኣብዚ ዳኣ በይንኻ እንታይ ትገብር ኣለኻ? ንዓ ናብ ገዛኻ ኸብጽሓካ ይብሎ። ሄነር ግን እቲ ገበነኛ ፍራንክ ኣብ ገዝኦም ተሓቢኡ ስለ ዘሎ ኣይ ብእግረይ ክኸይድ ዋላ እኳ እንተበሎ እዚ ፖሊስ ግን ብግዲ እንተዘይፋንኹ ኻይሉ ናብዛ መኪና ከም ዝኣቱ ይገብሮ። ናብ ገዝኦም ምስ በጽሑ እውን እቲ ፖሊስ ኣዴላ ንብረታ ጠርኒፋ ትኸይድ ከም ዘላ ምስ ረኣየ ንኣዴላ ይሕግዛ እሞ ተሰናቢትዋ እውን ናብ ስርሑ ይኸይድ። ፍራንክ እውን ነዚ ኹሉ በቲ መስኮት ክዕዘብ ይጸንሕ። ሽዑ እውን ኣዴል ናብቲ ገዛ ምስ ተመልሰት ፍራንክ ብቕልጡፍ ካብዛ ዓዲ ክንወፅእ ኣለና ይብላ። ኣዴላ እውን ናብ ባንኪ ኸይዳ ዘነበራ ኹሉ ገንዘብ ከተውፅእ እንከላ ንሪኣ። ኣብቲ ገዛ እውን ፍራንክ ንበይኑ እንከሎ እታ ንኣዴል ጎረቤታ ኤቨሊን ናብቲ ገዛ ማዕጾ ኸፊታ ተኣቱ። ምስ ፍራንክ እውን ፊት ንፊት ይፋጠጡ። ፍራንክ እውን ዝተበላሸወ ነገር ይዕረ ከም ዘሎን ንነብሱ እውን ከም ካልእ ሰብ ኮይኑ ኸላልያ ዋላ እኳ እንተፈተነ ኤቨሊን ግን ነዚ ገጹ ሪኣ እቲ ዘምለጠ ገበነኛ ፍራንክ ከም ዝኾነ ትፈልጥ። ዋላ ሓደ ኸይተዛረበት እውን ካብ ናይ ኣዴል ገዛ ትወፅእ። ድሕሪ ቁሩብ ጻንሒቱ እውን ኣዴልን ሄነርን ካብ ባንኪ ናብ ገዝኦም ይምለሱ እሞ ካብዚ ገዛ ክወፁ እንዳተዳለዉ እንከለዉ ግን ኣብ ደገ
ናይ ፖላዊስ መካይን ከም ዝመጻ ድምጺ ሰምዑ። ፍራንክን ኣዴልን እውን ኣብ መወዳእታ እዚ ኩሉ ነገር ብምፍጣሩ ሓዚኖም ክትሓቋቆፉ እንከለዉ ንሪኦም። ሽዑ ንሽዑ እውን ፍራንክ ንሳ እውን ናይ ዝገበነኛ ተሓባባሪት ተባሂላ ናብ ቤት ማእሰርቲ ንኸይትኣቱ ኣብዚ ወንበር ንሄነርን ንኣዴላን ብገመድ ገይሩ ይኣስሮም። ሽዑ እውን ንኣዴላ ቅርብ ኢሉ ኣዝዩ ከም ዘፍቅራ ይነግራ። ናብ ደገ ወፂኡ እውን የእዳው ብሰላም ንፖሊስ ኣሕሊፉ ይህበን። እዚ ነገር እዚ ድሕሪ ምዃኑ እውን ድሕሪ ነዊሕ ዓመታት ሄነሪ ዓብ ወዲ ኮይኑ ናይ ባዕሉ ቤት ምግቢ ከፊቱ ይሰርሕ ከም ዘሎ ንሪኦ። ካብ ዕለታት ሓደ መዓልቲ እውን ካብቲ ኣብ ቤት ማእሰርቲ ዘሎ ፍራንክ ሓንቲ ደብዳቤ ትበጽሖ። ነዛ ደብዳቤ ምስ ኣንበባ እውን ኣብዛ ደብዳቤ ፍራንክ ካብ ቤት ማእሰርቲ ተፈቲሑ ከም ዝወፅእ ትገልጽ እያ ነይራ። ነዛ ደብዳቤ ንሄነሪ ድሕሪ ምስዳዱ ድሕሪ ዝተወሰኑ መዓልትታት እውን ፍራንክ ካብ ቤት ማእሰርቲ ይወፅእ። ካብዚ ቤት ማእሰርቲ ምስ ወፀ እውን ንኣዴል ይረኽባ እሞ ካብቲ ዘቋረፅዎ ፍቕሮም ይቕፅሉ። ፊልምና እውን ኣብዚ ትውድእ። ፍቕሪ ኣበይን ብኸመይን ከም ዘሕዘካ ዘይትፈልጦ ሚስጥራዊ ሓይሊ እንዳበልኩ ነዛ ቻናል ሓደሽቲ እንተኾንኩም ሳብስክራይብ እንዳገበርኩም ነዛ ቪድዮ እውን ላይክ ምግባር ኣይትረስዑ ኢኹም። ኣብ ዝቕፅል ቪድዮ ክሳብ እንራኸብ ሰናዩ